بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينوتو نبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو تنبل النابلو تقددوني كوفوتي لساني من يزعصوني هاي سجدن آني عبطاقوت ملاخي بعضي خبر واقع رخبت إيرترانا بمنتان ديليتن زي تتحاول تلقيزاق تنبر كنقل فامالت زبد ينواحي تصدما بهزب زعقت حايل سزيلو وكي من مزحاتنا نبلا مع التبرهان تقرب يا فلا نعمتات بزي مسلكاي ناي مصحف عدت نمكياد عب استفلالي رحقن قربان كفلتات جرمن عب عبيتي كتماتاتن ناشتو قطراتن بصحئه نخلتي قدم حجيز مصاني عدمتات تقبيلن اخبيرنون عب تستعدم كوبوتا ترخيبه عب زقرب معلتات جن كاب حنتي عب سمين جرمن تركب دسيت عدمه مسقربلي فلما قبلو كبيدني اتا استعدم كوان اشتي دسيت كابتا أنا زنبرلو دبوباوي كفال جرمن ناي 8 ساعات ببابور رحقا سلا تركب نتعدمن تتقبله بزح ساعات كوعزن حيال جزي كقتلن كم زخونكو سلا زفلتكو تماتي انيره اتعدمه نعربي على 16 تحساس 2016 بمنبارو بدحريقو ناي قدام سنبت عرفت سلا زلوغن نتعدمه داغمه قمت غيره تقبلكو نابتين عربي مشال تستلالوه ناي مصحف نباب مدب كساتف كأ عربي كحقح وقحتا ناب دسيت نور دني تبقسكو لومي نويح مقشا سلستلمامدكو اتقعزو بزح ايسلچونن كي تفلت اني نختما فولدان هانوفرن رقيته نكتما بريمن حليفة ناب جاف سميناوي كفل جرمن ناب كتما نورد دايش مول بتحكو كاوني نيو بحري نابتا دسيت نمبصح قعزو بمركب مخانو رديم مجم ابز اوان مبزحت منእሰይ ኤርትራ مركبن بحرن كسمع انكلو اب امرؤ تسغيرو زمطه غناي حلف تمكرو እዩ ቅጅል ዝብሎ ንዓይውን ተመሳሳሊ ፍሉይ ስምዒትዩ ፈጢሩለይ ኣብቲ ገምገም ባሕሪ ገለ 50 ዝኾኑ ኤርትራውያን መንእሰያት ናብ ጃልባ ክስቀሉ ምስ ረኣኹ ቁሩብ ተገረምኩ በቲ ብዝሖም ልክዕ ናብ ኤርትራ ዝተመለስኩ ክሳዕ ዝመስለኒ ተደነቕኩ ጽግዕ ምስ በልክዎም ከዓ ዝገደደ ሓደ መተዓቢተይ ረኸብኩ ንኹሉ ስምዒታተይ ንውሽጢ ቀቢረ ሰላምታ ክለዋወጥ ጀመርኩ ኩሎም ቶም ናብታ መርከብ ክሳፈሩ ዝረኣኽዎም ኤርትራውያን ናብቲ ተዳልዩ ዝነበረ መደበይ እዮም ዝጓዓዙ ነይሮም እዞም 50 ዝኾኑ ኤርትራውያን ስደተኛታት ኣብ ቀረባ እዋን ካብ ኤርትራ ዝመፁ ክኾኑ እንከለዉ ኣብ ጥቓታ ንኸዳ ዝነበርና ደሴት እዮም ዝቕመጡ ጉዕዞ ናብታ ደሴት ናይ ከባቢ 1 ሰዓት እዩ ነይሩ ዘይከም ጉዕዞ ስደት ማእከላይ ባሕሪ ኣብዚ ኩሉ ምቹእ እዩ ዘይቀነ ኣይወለድ ከም ዝበሃል ሓደ ካብቶም ስደተኛታት ከምዚ ኢልና ኣብ ዓድና ናብ ደሴት ዳህላ ክንናኽራን ክንዘናጋዕ እንተንኽእልሲ ከመይ ግርም ነይሩ በለ ቀሊል ዘረባ ኣይኮነን ኣብ ገምገም ቀይሕ ባሕሪ ምሕምባስ ኣብ ሑፃ ገርጉሱም ጥንቅልዒት ምድቃስ ናብ ደሴታት ኤርትራ ብጀላቡ ሰጊርካ ናይ ዕረፍቲ ግዜኻ ብሰላም ከተሕልፍ እንተዝከኣል ክንደይ ሰናይ ምኾነ ግን ሳላህ ግደፍ ኣይተኻእለን ነቲ ጽቡቕ ዝተመነየ ስደተኛ ንግዚኡ በቲ ቆራሪ ኣብ ቅድሜና ዝነበረ ናይ ጀርመን ባሕርን ደሴትን ጥራሕ ክንፍሳህ ከም ዘለና ዝሕብር መልሲ ምስ ተዋህቦ ንኹሉ ምስቲ ምሳላት ረሲዕና ናይ መዘከርታ ስእሊ እናተሰኣልና እናተዋዘናን ናይ ተፈጥሮ ጽባቐ እናድነቕናን ከይተፈለጠና ናብ ደሴት ኖርደነይ በጻሕና
እታ ደሴት ርኹባት ጀርመናውያን ኣብ እዋን ሓጋይ ዝዘናግዑላ ናይ በጻሕቲ ደሴት እያ ልዕሊ ዓቐን ምጭውቲ ኮይና ኸኣ ረኺበያ ናይ መጽሓፍ ንባብ መደበይ ገና 3 ሰዓታት ተሪፎ ስለ ዝነበረ ናብቲ ቶም ዓደምተይ ዘዳለውዎ ሆቴል ከድና እሞ ናይ ጣዓሞት ግብጃ ገበረልና ሻሂ ቡን ጸባ ሕልፍ ሓሊፍዎም ባህልናን እምነትናን ኣኽቢሮምን ኣጽኒዖምን ስለ ዝጸንሑ እቲ መዓልቲ ዓርቢ ብምንባሩ ናይ ጾም ጣዓሞት ከይተረፈ ቀረቡልና ድሕሪ ዝኩሉ ሽሻይ ምሸት ሰዓት 7 ናብቲ ኣብ ማእከለታ ደሴት ዝርከብ ናይ ምብህሃል ቤት ወይ ብጀርመን ኮንቨርሳሲዮንስ ሃውስ በጻሕና መደብ ተጀሚሩ ኩሉ ኣብ ዘለዎ ኮፍ ኢሉ ነቲ መደብ ክከታተል ጀመረ ዕዱማት ኣእዛኖም ኩራ ኣቢሎም ንቓላተይ ክሰምዑ ጸጥ በሉ እቲ መደብ ብቋንቋ ጀርመንን ትግርኛን እዩ ተኻይዱ Den wichtigen Mann, wenn nicht gerade in einem seiner grünen Landkreuzer durch Land braust und Geld für Waffen verschleudert. Mehr als 300.000 Männer und Frauen hat Eritrea unter den Waffen stehen. Das größte Armee Schwarzafrikas. ከባቢ ሰዓት 9 መደብ ምስ ተዛዘመ ንምዕፀዊ ከም እንደገና ሙዚቃ ቀረበ እቶም ጀርመናውያን ተሳተፍቲ ናብ ቤቶም ከፋነውን ከለዉ እቶም ኤርትራውያን ስደተኛታት ግን ናብ ሓደ ሆቴል ተወስዱ ኣብቲ ሆቴል እቶም ኤርትራውያን መግቢ ዳልዮም ስለ ዝጸንሑ ብሓባር ንድራር ኣብቲ ምቹ ኣዳራሽ ኮፍ ኢልና እናዋጋዕናን እናተፋለጥናን ተመገብና ኣነ ንሰብዚ ይካፈልክዎ እዞም ስደተኛታት ኣበይ ክሓድሪኦም ዝብል ኣብ ውሽጠይ ሻቕሎት ነይሩኒ እቲ ዝገርም ግን እቶም ነቲ መደብ ዝሰርዑ ጀርመናውያን ንነፍሲ ወከፍና ዝኸውን መደቀሲ ኣብቲ ሆቴል ተዳልዩ ከም ዘሎ ሓበሩና እቶም ጀርመናውያን ብባህሊ ዓድና ምሳና ሓቢሮም ክዘናግዑ ከም ዝደልዩ ስለ ዝሓበሩና ድሕሪ ድራር ክሳብ ፍርቂ ለይቲ ናይ ሙዚቃ መደብ ተኻየደ
እቶም ዓደምትና ጀርመናውያን ናይ ሆቴልን ናይ ምግብን ናይ ምዝንጋዕን መደብ በዓላቶም ሸፈንዎ። እቲ ዝገርም ቅድሚ ገለ ዓመታት ህግደፍ ካብ ህዝበይ ክንጽሉኒ ኣብ መደባተይ ተወዲቦም እናመፁ ኣብ ቅድሚ ዕዱማት ከሕስሩኒ ተንቀሳቒሶም እዮም። ሓንሳብ ብትግራውነት ሓንሳብ ብኢትዮጵያውነት እናኸሰሱ ተስፋ ክቕርጹኒ ብዙሕ ጽዒሮም እዮም። ሎሚ ግን ዘመን ተቐይሩ። ጽንዓተይ ስዒሩ ኣነ ዘይወደብክዎም ኣብ ዝገሽክዎ ዋልታ ዝኾኑለይ ጭቁናት ኣሕዋተይ ደው ኢሎምለይ። እቲ ሞራልን ኣቀባብላን ናይቶም ጀርመናውያንን ኤርትራውያን ስደተኛታትን ኣብ ደሴት ኖርደነይ ብጣዕሚ ዘደንቕ እሞ ክብረት ይሃበለይ። ምስጋናይ ልዑል እዩ።